ዝዓዘዘ ሰላምታና ኣኣብ ዘለኹሞ ይብጻሕ ክቡራት ተኸታተልትና። ንሎሚ ዝበልናዮ ዜናታት ስፖርት ሒዝና ቀሪብና ኣለና። ሰናይ ምክትታል። ናብ ዓወት ገጻ እትግስግስ ዘላ ሊቨርፑል ኣብ መስመር ምክልኻላ ቅልውላው ደጊስዋ። ኣብ መንጎ ጋንታታት ሊቨርፑልን ቶተንሃምን ኣብ ዝተኻየደ ግጥም ፕሪምየር ሊግ፣ እታ ክሳብ ወርሒ ታሕሳስ መሪሕነት ፕሪምየር ሊግ ሒዛ ዝነበረት እሞ ብዘጋጠማ ተደጋጋሚ ስዕረት ናብ ሻድሻይ ደረጃ ዘንቆልቆለት ሊቨርፑል ኣብ ልዕሊ ቶተንሃም 3 ብ1 ድሕሪ ምዕዋታ ካብታ ብ41 ነጥቢ መሪሕነት ሒዛ ዘላ ማንቸስተር ሲቲ ብ4 ነጥቢ ተፈልያ ኣብ ራብዓይ ደረጃ ክትሓኩር ክኢላ ኣላ። እንተኾነ እታ ንኣሰልጣኒ የርገን ክሎፕ ደቢሳ ዘምሰየት ምሸት ኣማሲኡስ ኣይግድን ኣብ ልዕሊ እቲ ጀርመናዊ ኣሰልጣኒ ከቢድ ሻቕሎት ፈጢራ እያ ተዛዚማ። ብሓጎስ ክሰራሰር ዘምሰየ ክሎፕ ወዲ 29 ዓመት ወሓለ ተኸላኻሊኡ ማቲፕ ኣብቲ ጸወታ መጉዳእቲ ስለ ዘጋጠሞ ሻቕሎት ክፈጥረሉን ንመስመር ምክልኻል እታ ክለብ ዳግማይ ናብ ዝኸበደ ቅልውላው ክሸሞን ገይርዎ ኣሎ። ኣብቲ ሊቨርፑል ደሚቓትሉ ዘምሰየት ምሸት ማቲፕ ኣብ መላግቦ ዓንካር ዓንካሪቱ ብዘጋጠሞ ማህሰይቲ ካብቲ ጸወታ ኣብ ፍርቂ ግዜ እዩ ክወጽእ ተገዲዱ። ኣብ ክንድኡ ድማ ሊቨርፑል ንሄንደርሰን ምስ ፊሊፕስ ሓቢሩ ኣብ መስመር ምክልኻል ክጻወት ተኪኣቶም ስያ። መጉዳእቲ ዘይበልየሉ ተባሂሉ ዝጽዋዕ ወዲ 29 ዓመት ማቲፕ ኣቐድም ኣቢሉ ኣብ ግጥም ኣንጻር በርንለይ እናተጻወተ እንከሎ ብዘጋጠሞ መጉዳእቲ ን3 ሳምንታት ካብ ጸወታ ርሒቑ ድሕሪ ምጽናሑ ዳግማይ ናብ ጸወታ ምስ ተመልሰ መጉዳእቲ ኣጋጢምዎ ዘሎ። ወዲ 53 ዓመት የርገን ክሎፕ ድሕሪ ምዝዛም እቲ ጸወታ ኣብ ዝሃቦ ሓበሬታ፣ እቲ ናይ ፕሮፌሽናል ጸወትኡ ኣብ 2009 ምስ ጀርመናዊት ክለብ ሻልከ ዝጀመረ ገዲምን ወሓለን ተኸላኻላይ እዩ ማቲፕ ኣብ ስቴድዮም እታ ክለብ ኣብ ዓንካር ዓንካሪቱ መጉዳእቲ ከም ዘጋጠሞ ተኣሚኑ። ኣብዚ ግዜ እዚ ሊቨርፑል ብዘይ ብቑዕ ገዲም ናይ ማእከል ተኸላኻላይ ተሪፋ ከም ዘላ ኣብ ዝግለጸሉ ዘሎ እዋን፣ ብርክት ዝበሉ ተጻወትቲ ኣብ መደበራት ቴሌቪዥን ስፖርት ቀሪቦም ርእይቶኦም ይህቡ ኣለዉ። ኣብዚ ግዜ እዚ ሊቨርፑል ብዘይ ብቑዕ ገዲም ናይ ማእከል ተኸላኻላይ ተሪፋ ከም ዘላ ኣብ ዝግለጸሉ ዘሎ እዋን፣ ብርክት ዝበሉ ገዳይም ተጻወትቲ ኣብ መደበራት ቴሌቪዥን ስፖርት ቀሪቦም ርእይቶኦም ይህቡ ኣለዉ። ናይ ቅድም ተኸላኻላይ ማንቸስተር ዩናይትድ ዝነበረን ኣብዚ ግዜ እዚ ከም ተንታኒ ስፖርት ቴሌቪዥን ቢቲ ስፖርት ኮይኑ ዝሰርሕ ዘሎ ሪዮ ፈርዲናንድ፣ ሊቨርፑል ቅድሚ መስርሕ ምስጋር ተጻወትቲ ብ1 ለካቲት ምዕጻዉ ተቐላጢፋ ተኸላኻላይ እንተዘይዓዲጋ ዋንጫ ፕሪምየር ሊግ ናይ ምዕዋት ተስፋ ኣቂሂሙ ከይተርፍ ኣጠንቂቑ። እዚ ወዲ 42 ዓመት ገዲምን ወሓለን ተኸላኻላይ ነበር ኣስዒቡ፣ ክሎፕ ሓድሽ ተኸላኻላይ ንምዕዳግ ማዕጾ ሓለፍቲ ሊቨርፑል ብዘይንሕስያ እንተዘይኳሕኲሑ ዘገርም ኮይኑ ጥራዩ ክቐርብ። ስለዚ ሓለፍቲ ሊቨርፑል ተቐላጢፎም ናይ ማእከል ተኸላኻላይ እንተዘይኣምጺኦም፣ ሊቨርፑል እናተዳኸመት ክትከይድን ናይዚ ወቕቲ ናይ ምዕዋት ተስፋኣ እናረኣናዮ ክጠፍእን እዩ ክብል ነታ መደበር ቴሌቪዥን መግለጺ ሂቡ። እዚ ከምዚ ኢሉ እንከሎ፣ ናይ ቅድም ተኸላኻላይ ቶተንሃም ዝነበረን ኣብዚ ግዜ እዚ ካብ ግጥማት ርሒቑ ከም ተንታኒ ስፖርት ኮይኑ ዝሰርሕ ዘሎን ጀርማይን ጀነስ ብወገኑ፣ ሊቨርፑል ካብ ሕጂ ንደሓር ኣብ ሕመረት ምክልኻላ ኣብ ማቲፕ ክትምርኮስ ከም ዘይብላ ተዛሪቡ። እዚ ወዲ 37 ዓመት እንግሊዛዊ ኣብ ዘረብኡ፣ ተዓዋቲት ፕሪምየር ሊግ ናይ ዝሓለፈ ዓመት ዝኾነት ሊቨርፑል ጸገማታ ንምፍታሕ ሓድሽ ተኸላኻሊ ከተምጽእ ድያ ንዝብል ዝቐረበሉ ሕቶ ክምልስ እንከሎ፣ ኣብ ማቲፕ ዘሎ ተስፋ ሊቨርፑል እናቐሃመ ይኸይድ ስለ ዘሎ፣ ብወገነይ ሓድሽ ተኸላኻላይ ጥራይ ዘይኮነ ከተምጽእ ዘለዋስ ካልኦት ተጻወትቲ እውን ክትዕድግ ኣለዋ እየ ዝብል። እቲ ንዓይ ገሪሙኒ ዘሎ ግን ክሎፕ ክሳብ ሕጂ ኣብ ማቲፕ ጥራይ ተመርኪሱ ምጽንሑ እዩ ክብል ናብ ሊቨርፑል ዝቐንዐ ምኽሩ ለጊሱ ኣሎ። ብኻልእ ወገን፣ ስቲቭ ማክማናማን ዝተባህለ ናይ ቅድም ኣከፋፋሊ ክለባት ሊቨርፑል፣ ሪያል ማድሪድን ማንቸስተር ሲቲን ዝነበረ እንግሊዛዊ ድማ፣ ሬድስ ነዚ ኣጋጢምዋ ዘሎ ህጹጽ ጸገም ንምፍታሕ ክትብል ዝኾነ ተጻዋታይ ከም ዘይትዕድግ ገሊጹ ኣሎ። ወዲ 48 ዓመት ማክማናማን ኣስዒቡ፣ ሊቨርፑል በዚ ዘለዋ ውጽኢት ተደሪኻ ሓድሽ ተጻዋታይ ከተፈርም እያ ዝብል ርድኢት የብለይን። እታ ክለብ ትገብሮ እንተ ደኣ ሃልዩ፣ ነቶም ካብ ጥቅምቲ ጀሚሮም ብመጉዳእቲ ተኣልዮማ ዘለዉ ተኸላኸልታ፣ ወዲ 23 ዓመት ጆ ጎሜዝን ወዲ 29 ዓመት ቪርጂል ቫን ዳይክን መዓስ ይምለስዋ ኣብ ዝብል ሓሳብ እያ ክትጸቅጥ ኢሉ። ብ17 ጥቅምቲ ኣንጻር ኤቨርተን እናተጻወተ ብሓላው ልዳት ኤቨርተን ጆርዳን ፒክፎርድ ናይ ብርኪ መጉዳእቲ ዘጋጠሞ ቫን ዳይክ ጥዕንኡ እናተመሓየሸን ተስፋ ዝህብን እናኾነ ይመጽእ ከም ዘሎ እኳ ክሎፕ ተገለጸ፣ እቲ ምስ ሃገራዊት ጋንትኡ ልምምድ እናካየደ ብ8 ሕዳር ከቢድ ናይ ብርኪ መጉዳእቲ ዘጋጠሞ ጆ ጎሜዝ ግን ዛጊት ዕዉት ናይ ብርኪ መጥባሕቲ እኳ ተካየደ፣ ኩነታቱ ግን ቀስ ብቐስ ናብ ዝሓሸ ደረጃ ይስጉም ብምህላዉ፣ ቅድሚ 6 ኣዋርሕ ናብ ጸወታ ክምለስ ከም ዘይክእል እዩ ዝሕበር። ብዘይካዚ፣ ኣከፋፋሊ ሊቨርፑል ወዲ 27 ዓመት ብራዚላዊ ፋቢንዮ እውን ኣብቲ ኣንጻር ቶተንሃም ዝተኻየደ ጸወታ ፎኪስ ናይ ጭዋዳታት መጉዳእቲ ኣጋጢምዎ ምህላዉ እውን ንክሎፕ ተወሳኺ ጸገም ፈጢሩሉ ኣሎ። ኣብ መወዳእታ እምበኣር የርገን ክሎፕ ቅድሚ እዚ ኣብዚ ወርሒ እዚ ክካየድ ዝጸንሐ መስርሕ ምስግጋር ተጻወትቲ ዝመጽእ ሶኒ ምዝዛሙ፣ ሓደስቲ ተጻወትቲ ናብ ጋንቱ ክጽንብር ዘለዎ ተኽእሎ እንታይ ከም ዝመስል ምስ ተሓተ፣ ዘለና ጸገማት ንፈልጦ ኢና፣ ዝኣኸሉ ተጻወትቲ እውን የብልናን። ብፍላይ ኣብ መስመር ምክልኻል ዘጋጥመና ዘሎ ብድሆታት ንጹር እዩ። ነዚ ኩሉ ድማ ንሓስበሉ ኢና። እቲ ተሪፉ ዘሎ ግን ቀልጢፍካ ነቲ ቅኑዕ ስጉምቲ ምውሳድ እዩ። እዚ ክብል እንከለኹ ግን ንባዕለይ ዝደለኽዎ ተጻዋታይ ክመርጽ ኣኽእሎ የብለይን ክብል ሓደስቲ ተጻወትቲ ምዕዳግ ብወገኑ ድሌት እኳ እንተሃለዎ፣ ሕጂ ግን እቲ ዕድል ንሓለፍቲ እታ ክለብ ዝምርኮስ ምዃኑ ኣሚቱ። ምባፐ ኣብ ፒኤስጂ ንብዙሕ ዓመታት ክጻወት እዩ ፖቸቲኖ። ኣሰልጣኒ ፈረንሳዊት ክለብ ፒኤስጂ ዘሎ ማውሪሾ ፖቸቲኖ፣ ኮኸብ ኣጥቃዓይ ናይታ ክለብ ዘሎ ኪልያን ምባፐ ኣብታ ክለብ ንብዙሕ ዓመታት ክጻወት ምዃኑ ብርእሰ ተኣማንነት ሓቢሩ። እዚ ኣርጀንቲናዊ ኣሰልጣኒ ነዚ ዝሕብር ዘሎ፣ ኣብታ ክለብ ኣብ ጽቡቕ ቁመና ከም ዘየለ ዝንገረሉ ወዲ 22 ዓመት ኣጥቃዓይ ምባፐ ምስ ስጳኛዊት ክለብ ሪያል ማድሪድ ርክባት ይገብር ኣሎ ኣብ ዝበሃለሉ ዘሎ ግዜ እዩ። ተዓዋቲ ዋንጫ ዓለም ዝኾነ ፈረንሳዊ ኪልያን ምባፐ ልክዕ ከም ኔይማር ምስ ፒኤስጂ ክሳብ ክረምቲ 2022 ዘጽንሖ ውዕል እዩ ከቲሙ ነይሩ። እንተኾነ ብፍላይ ካብዚ ቀረባ እዋናት ዘካየዶም ግጥማት ጀሚሩ ካብቲ ዝነበሮ ብቕዓት ጎዲሉን ሞገስ ስኢኑን ብምህላዉ ብናይ ርእሰ ተኣማንነት ቅልውላው ኣብ ሓያል ጸቕጢ ከም ዝርከብን ኣብታ ልዑል ብቕዓቱ ዘንጸባረቐላ ክለብ ፒኤስጂ ቦታ ተሓሪምዎ ከም ዘሎን እዩ ክሕበር ጸኒሑ ዘሎ። ብኣንጻር ናይቲ ንምባፐ ክውረየሉ ዝጸንሐ ግን ብ2 ጥሪ 2021 ሓድሽ ኣሰልጣኒ ፒኤስጂ ኮይኑ ዝተመዘዘ ወዲ 48 ዓመት ፖቸቲኖ መጻኢ ዕድል ምባፐ ኣብ ፒኤስጂ ከም ዝኸውን ኣሚቱ። ፖቸቲኖ ኣስዒቡ፣ ንምባፐ ዘይፈትዎ ሰብ የለን ኢና ንብል። ምኽንያቱ ምባፐ ንገዛእ ርእሱ ብፍሽኽትኡ ገይሩ እዩ ፍቱው ዝገብራ። ደጋዊ ትርኢቱን ውሽጣዊ ሓይሉን ክትዕዘብ እንከለኻ ኣመና እዩ ዝምስጠካ። ኩልና ከም እንዝክሮ ምባፐ ጌና ወዲ 19 ዓመት እንከሎ እዩ ዋንጫ ዓለም ዓቲሩ። ልዕሊ ኩሉ ድማ ብስለት ኣእምሮ ዘለዎ ተጻዋታይ እዩ ክብል ከም ኣሰልጣኒኡ መጠን ብሩህ መጻኢ ምባፐ ኣብ ምውሓስ ከም ዝሰርሕ ገሊጹ። ምስ ጋዜጣ ማርካ ዕላል ዘካየደ ፖቸቲኖ፣ ፒኤስጂ ንምባፐ ዘይኮነት ከተፋንዎስ ንሜስን ሰርጂዮ ራሞስን እውን ከይተረፈ ናብኣ ንምጽንባር ርክባት መስሪታ ከም ዘላ ሓቢሩ ኣሎ። ንፒኤስጂ ንምሕያል ልዑል ወንን ሓላፍነት ተሰሚዕዎ ከም ዘሎን ንኹሉ ነገራት ድማ ተለማሚድዎ ምህላዉን ዝጠቐሰ ፖቸቲኖ፣ ድሌቱ ኣብ ልዕሊ ፒኤስጂን ተጻወትታን ገለ ነገር ከበርክት ምዃኑ ድማ ተዛሪቡ። ኣብዚ ዓመተ ስፖርት ጥራይ ንጎብለል ክለባት ፈረንሳ ዝኾነት ፒኤስጂ ክሳብ 16 ሸቶታት ኣመዝጊቡላ ዘሎ ምባፐ፣ በታ ክለብ ሓድሽ እማመ ውዕል ተቐሪቡሉ ከም ዘሎ እዩ ዝግለጽ። ዳይሬክተር ስፖርት እታ ክለብ ሊዮናርዶ እውን ነቲ ሓድሽ ውዕል ኣመልኪቱ ምስ ተጻዋታይ ዝርርብ ጀሚሩ ከም ዘሎ ተገሊጹ። ለስ ፓሪዚነስ ምባፐ ውዕሉ ከሐድስ ፈቓደኛ ምስ ዝኸውን ብዘይ ናይ ግብሪ ዓመታዊ 32 ሚልዮን ፓውንድ መሃያ ከፊላ ምስ ኔይማር ከተመዓራርዮ ምዃና ቃል ኣትያትሉ እያ ዘላ። ምባፐ ውዕሉ ምሕዳስ እንተኣብዩ ግና እታ ክለብ ካብ 150 ክሳዕ 160 ሚልዮን ዩሮ ክትሸጦ ምዃና እዩ ዝንገር። ነቲ ተጻዋታይ ንምውናን ልዑል ድሌት ኣሕዲራ ትንቀሳቐስ ከም ዘላ እትግለጽ ሪያል ማድሪድ ግን ምስቲ ብሰንኪ ኮሮና ቫይረስ ዘለዋ ናይ ፋይናንስ ሕጽረት ንምባፐ ክንድዚ ዝኣክል መሃያ ክትከፍሎ ዓቕሚ ከም ዘይብላ እዮም ክኢላታት ዝሰማምዑ። እንተኾነ እታ ስጳኛዊት ክለብ ዓመታዊ ክሳብ 18.7 ሚልዮን ፓውንድ ጥራይ ክትከፍሎ ከም እትኽእል እዮም ክኢላታት ዝሕብሩ። ብመሰረት ማርካ ንምባፐ ንምፍራም ቀሊል መስርሕ ከም ዘይሓታ ተገንዚባ ዘላ ሪያል ማድሪድ ዋላ እኳ ኣብ ካዝናኣ ተጻወትቲ ንምዕዳግ ዘኽእላ 125 ሚልዮን ዩሮ ጥራይ እንተሃለዋ ነታ ጋንታ ትንፋስ ንምስኳዕ ግን ዝሃበት ሂባ ሓደ ብዓለም ደረጃ ብሉጽ ተጻዋታይ ከተፈርም ወሲና ከም ዘላ ይሕበር። ኣብ ክራማት 2017 ካብ ፈረንሳዊት ክለብ ሞናኮ ብናይ ሓደ ዓመት ልቓሕ ናብ ፒኤስጂ ዝተሰጋገረ ኪልያን ምባፐ ኣብታ ክለብ ኣብ ዓመት ፍርቂ መሃያ ናይ ኔይማር ማለት 21 ሚልዮን ፓውንድ እናተኸፍሎ እዩ ዝጻወት ዘሎ። እዚ ኣባል ሃገራዊት ጋንታ ፈረንሳ ዝኾነ ወሓለ ኣጥቃዓይ ኣብ ጸወታ ብዘርእዮ ብቕዓት ኣሸኻኽዓ፣ ልዑል ፍጥነትን ወሓለ ኣወዳድኣ ኩዕሶን ብብዙሓት ክኢላታት ዓውደ ስፖርት ሓደ ካብ ብሉጻት ተጻወትቲ ዓለምና ተባሂሉ ክጽዋዕ በቒዑ ዘሎ እዩ። ግጥም ኣርሰናልን ማንቸስተር ዩናይትድን ብዓይኒ ተንተንቲ ስፖርት። ዝመጽእ ቀዳመ ሰንበት ካብ ዝካየዱ ግጥማት ፕሪምየር ሊግ እንግሊዝ ዝዓበየ ኣቓልቦ ተዋሂብዎ ዘሎ ጸወታ፣ እቲ ኣብ መንጎ ናይ ታሪኽ መቐናቕንቲ ዝኾና ክለባት ኣርሰናልን ማንቸስተር ዩናይትድን ዝካየድ ቅልስ እዩ። ክልቲኤን ክለባት ማለት ማንቸስተር ዩናይትድ ብማንቸስተር ሲቲ ተመንጢሉ ንዘሎ ናይ ፕሪምየር ሊግ መሪሕነታ ንምምላስ፣ ኣርሰናል ድማ ካብ ዘላቶ ደረጃ ኣብ ሻምፒየንስ ሊግ ኤውሮጳ ከሳትፋ ናብ ዝኽእል ዝሓሸ ደረጃ ንምሕኳር ዘካይድኦ ጥምጥም ልዑል ህልኽን ኒሕን ዝንጸባረቐሉ መሳጢ ጸወታ ክኸውን ብኣግኡ ትጽቢት ተነቢሩሉ ኣሎ። ዋላ እኳ ዩናይትድ በዚ ሕጂ ደሊባቶ ዘላ ብቕዓት ነታ ኣብ ሕማቕ ቁመና ዘላ ኣርሰናል ክትድህካ ከም እትኽእል ብዙሓት ተንተንቲ ስፖርት ርእይቶኦም ክህብሉ እንተጸንሑ፣ ማንቸስተር ዩናይትድ ዝሓለፈ ረቡዕ ምሸት በታ ዝኾነ ግምት ዘይተዋህባ ሼፈልድ ዩናይትድ ኣብ ገዛእ ሜዳኣ 2 ብ1 ድሕሪ ምርታዓ ግን ኣብዚ ምስ ኣርሰናል እተካይዶ ግጥም እውን ተመሳሳሊ ዕጫ ከየጋጥማ እዮም እቶም ተንተንቲ ስፖርት ስግኣቶም ዝገልጹ ዘለዉ። ብፍላይ ኣርሰናል ዝሓለፈ ሰሉስ ምሸት ንሳውዝሃምፕተን 3 ብ1 ድሕሪ ምርታዓ ሞራል ተጻወትታ ክብ ኢሉ ናይ ዓወት መንፈሶም በሪኹን ብምህላው ኣብዚ ኣብ ሜዳ እተካይዶ ግጥም ሰናፍ ኮይና ከም ዘይትቐርብ እዩ ዝንገር ዘሎ። ከም ዝፍለጥ ን13 ግጥማት ብዘይተሰዓርነት ዝገስገሰት ማንቸስተር ዩናይትድ ካብታ ሓደ ጎደሎ ጸወታ ዘለዋ ማንቸስተር ሲቲ ብሓንቲ ነጥቢ ጥራይ ተበሊጻ እያ ብ40 ነጥቢ ኣብ ካልኣይ ደረጃ ተቐሚጣ ዘላ። ኣርሰናል ድማ ካብ ማንቸስተር ዩናይትድ ብ10 ነጥቢ ተፈንቲታ ኣላ። ኣርሰናል ኣብዘን ዝሓለፋ ዳሕረዎት ሽዱሽተ ግጥማት ፕሪምየር ሊግ ስዕረት ኣይቀመሰትን ኣላ። እዚ ኸኣ ነቲ ዝነበራ ሕማቕ ኣቃውማ ፈዊሳ ናብ ዝሓሸ ናይ ብቕዓት ደረጃ ትስጉም ከም ዘላ ዘርኢ ምዃኑ እዮም ብዙሓት ተንተንቲ ዝሰማምዑ። እዚ ይኹን እምበር ኣሰልጣኒ ኣርሰናል ሚኬል ኣርቴታ እዚ ናይ ቀዳም ምሸት ግጥም ንኣርሰናል ክኸብዳ ምዃኑ እዩ ተኣሚኑ ዘሎ። እቲ ግጥም ኣዝዩ ሓያል ከም ዝኸውን ንፈልጥ ኢና፣ ምኽንያቱ ማንቸስተር ዩናይትድ ናብ ቅድሚት ብምሕኳር ዘውዲ ፕሪምየር ሊግ ክትደፍእ ትመጣጠር ዘላ ክለብ ስለ ዝኾነት፣ ልዕሊ ኩሉ ድማ ተጻወትታ ኣብ ጽቡቕ ቁመና ስለ ዝርከቡ፣ ንዝኾነት ጋንታ ኣስጋኢት እያ። ከምኡ ስለ ዝኾነ ድማ ንሕና ኣብዚ ናይ ቀዳም ግጥም ስዒርናያ ክንወጽእ ዘኽእለና ኩሉ ምድላዋት ከነካይድ ከድልየና እዩ ክብል ርእይትኡ ሂቡ ኣሎ። ሓለቓ ጋንታ ማንቸስተር ዩናይትድ ሃሪ ማጉዌር ብወገኑ፣ ንሕና ስዕረት ከጋጥመና እንከሎ ጉድለታትና ፈዊስና ቀልጢፍና ኢና ናብ ዓወት እንምለስ። ስለ ዝኾነ ነቲ ብሼፈልድ ዩናይትድ ዝወረደና ስዕረት በቲ ቀዳም እነካይዶ ጸወታ ክንድብሶ ተዳሊና ኣለና ብምባል ኣብቲ ግጥም ንኣርሰናል ከም ዝረትዕዋ ብርእሰ ተኣማንነት ተዛሪቡ ኣሎ። መርበብ ሓበሬታ ኤክስፕረስ ስፖርት እውን ንዓበይቲ ተንተንቲ ፕሪምየር ሊግ ብምውካስ ኣብ ዝዘርግሖ ሓበሬታ፣ ማንቸስተር ዩናይትድ ኣብቲ ግጥም 40% ናይ ምዕዋት ተኽእሎ ከም ዘለዋ ሓቢሩ ኣሎ። ኣርሰናል ድማ 36% ናይ ምዕዋት፣ 29% ድማ ማዕረ ናይ ምውጻእ ተኽእሎ ከም ዘለዋ እቲ መርበብ ሓበሬታ ወሲኹ ጠቒሱ ኣሎ። እዚ ከምዚ ኢሉ እንከሎ፣ ሓለቓ ጋንታን ኣጥቃዓይን ኣርሰናል ፒየር ኢሜሪክ ኣቡሜያንግ ኣብቲ ጋንትኡ ኣንጻር ማንቸስተር ዩናይትድ እተካይዶ ግጥም ናይ ምስላፍ ተኽእሎ ርጉጽ ከም ዘይኮነ ሚኬል ኣርቴታ ሓቢሩ ኣሎ። እቲ ጋቦናዊ ኣጥቃዓይ ብምኽንያት ሕማም ወላዲቱ ኣብ ዝሓለፈ ክልተ ግጥማት ክስለፍ ኣይከኣለን። ንሱ ኣብዚ ናይ ቀዳም ጸወታ ክህሉ እንተዘይክኢሉ፣ ኣርሰናል ኣብ መስመር መጥቃዕታ ድኽመት ከተርኢ ከም እትኽእል ይግለጽ ኣሎ። እንተኾነ፣ ቶማስ ፓርቴይ ኣብቲ ጸወታ ናይ ምስላፍ ተኽእሎኡ ዳርጋ ርጉጽ ኮይኑ ብምህላዉ፣ ሚኬል ኣርቴታ ዘለዎ ወጥሪ ብመጠኑ ክፋኾስ ትጽቢት ኣሎ። ኣርባዕተ ተጻወትቲ ሪያል ማድሪድ ኣብ ዓለም ለኻዊት ናይ ሕልሚ ጋንታ ሰፊሮም። ኢንተርናሽናል ፌደሬሽን ኦፍ ፉትቦል ሂስትሪ ኤንድ ስታስቲክስ ናይ ዝሓለፈ 10 ዓመት ዓለም ለኻዊት ናይ ሕልሚ ጋንታ ኣቑሙ ኣሎ። ዝበዝሑ ኣብታ ጋንታ ተመሪጾም ዘለዉ ተጻወትቲ ድማ ናይ ሪያል ማድሪድን ባየር ሙኒኽን ኮይኖም ኣለዉ። በዚ መሰረት ካብ ሪያል ማድሪድ ሰርጂዮ ራሞስ፣ ማርሴሎን ሉካ ሞድሪጅን ክምረጹ እንከለዉ፣ ካብ ባየር ሙኒኽ ድማ ሮበርት ሌዋንዶውስኪ፣ ማኑዌል ኑዌርን ኣብ ጥሮታ ዝርከብ ፊሊፕ ላህምን ኣብታ ናይ ሕልሚ ዓለም ለኻዊት ጋንታ ተኻቲቶም ኣለዉ። እቶም ዝተረፉ ኣርባዕተ ተጻወትቲ ድማ ሊዮኔል ሜሲን ካብ ጸወታ ተፋንዩ ዝርከብ ኢኔስታን ካብ ባርሴሎና፣ ክርስቲያኖ ሮናልዶ ካብ ጁቬንቱስ፣ ከምኡ ድማ ቪርጂል ቫን ዳይክ ካብ ሊቨርፑል ምዃኖም ክፍለጥ ተኻኢሉ ኣሎ። ሪያል ማድሪድ ኣብ ግጥማት ላሊጋን ኤውሮጳን ንብዙሕ ዓመታት ዓብላሊት ኮይና ዝቐጸለት ዓባይ ክለብ ኮይና፣ ኣብዘን ዝሓለፋ 10 ዓመታት ጥራይ ኣርባዕተ ግዜ ጽዋእ ሻምፒዮንስ ሊግ ኤውሮጳ ክትዓትር ከም ዝኸኣለት ይፍለጥ። የርገን ክሎፕ ኣብ መወዓውዒ 6.7 ሚልዮን ፓውንድ ኣታዊ ረኺቡ። ኣሰልጣኒ ክለብ ሊቨርፑል የርገን ክሎፕ ኣብ ዝሓለፈ ዓመት ካብ መወዓውዒታት 6.7 ሚልዮን ፓውንድ ኣታዊ ከም ዝረኸበ ዴይሊ ሜይል ሓቢራ። ክሎፕ ካብ መወዓውዒ ጥራይ 6.7 ሚልዮን ፓውንድ ፊናንሳዊ ኣታዊ ከም ዝረኸበ ዝሓለፈ ሰሉስ እያ ፈረንሳዊት መጽሔት ኩዕሶ እግሪ ኣብ ገጻታ ኣስፊራ ዘላ። እቲ ዓመታዊ 16 ሚልዮን ፓውንድ መሃያ ዝኽፈል ጀርመናዊ፣ በዚ ካብ ምውዕዋዕ ረኺብዎ ዘሎ መጠነ ገንዘብ ኣብ ፕሪምየር ሊግ ካብ ዘለዉ ኣሰልጠንቲ ኣብ ቀዳማይ ደረጃ ከም ዝስራዕ ገይርዎ ከም ዘሎ እታ መርበብ ሓበሬታ ወሲኻ ሓቢራ። ወዲ 53 ዓመት ክሎፕ ንመወዓውዒ ተባሂሎም ኣብ ኤውሮጳ ካብ ዝህደኑ ሰባት ሓደ ምዃኑ እዩ ዝንገር። ካብዚ ኣኻዕቢትዎ ዘሎ ኣታዊታት ገለ ሚእታዊቱ ንትካላት ግብረ ሰናይ ከም ዝህብ ድማ እዩ ዝሕበር። ንክሎፕ ከወዓውዓለን ዝጠልብኦ ትካላት ካብ ትካላት መፍረ መኪና ጀሚርካ ክሳብ ትካላት መፍረ ናውቲ ስፖርት፣ ኣብ ኩዕሶ እግሪ ዝነጥፋ ፊናንሳዊ ትካላት ምኽሪ፣ ከምኡውን ቴሌቪዥን ስካይ ስፖርት ከም ዝርከበአን ተሓቢሩ። ኣማኻሪ ክሎፕ ማርክ ኮሲክ ከም ዝሓበሮ፣ ክሎፕ ብቐዳምነት ንኸወዓውዖ ዝሰርዖ ፍርያት ጀርመን ከም ዝኾነ ብምጥቃስ፣ ክሳብ ሕጂ ኣወዓዊዕዎም ዘሎ ፍርያት ድማ ንስካይ ስፖርት ገዲፍካ ንኩባንያታት ጀርመን ዘተባብዑ ከም ዝኾኑ ገሊጹ። ኣብዚ ግዜ እዚ ቀንዲ ዓማዊል ክሎፕ ዝኾና ትካላት ጀርመን ድማ VR ባንክ፣ ጀርመናዊ ናይ ምኽሪ ትካል ኦፔል፣ ስካይ ቲቪን ፋብሪካ ቢራ ደቡብ ጀርመንን ዘጠቓለላ እየን። ኢብራሞቪችን ሉካኩን ተቐጺዖም። ኣጥቃዓይ ኤሲ ሚላን ሽወደናዊ ዝላታን ኢብራሞቪችን ኣከፋፋሊ ኢንተር ሚላን ቤልጅማዊ ሉካኩን ዝሓለፈ ሰሉስ ምሸት ብዝፈጸምዎ በደል ንሓደ ጸወታ ከም ዝተቐጽዑ ተፈሊጡ። እዞም ተጻወትቲ ክለባቶም ብሰሉስ ምሸት ኣብ ዘካየድኦ ግጥም ርብዒ ፍጻሜ ኮፓ ኢጣልያ እዮም ኣብ ሜዳ ተባኢሶም። ዳኛ ናይቲ ግጥም ዝነበረ ፓውሎ ቫሌሪ ድማ ንበደሎም ክጻወሮ ስለ ዘይከኣለ ንኽልቲኦም ተጻወትቲ ናይ መጠንቀቕታ ካርድ መዚዙሎም። ኢብራሞቪች እንደገና ኣብ ልዕሊ ካልእ ተጻዋታይ ኢንተር ብዝፈጸሞ በደል ብኻልኣይቲ ብጫ ካርድ ካብ ሜዳ ክባረር እንከሎ፣ ሉካኩ ድማ ኣብ ካልእ ግጥም ብጫ ካርድ ተዋሂብዎ ስለ ዝነበረ ኣብቲ ጋንትኡ ዝመጽእ ሰሙን ኣንጻር ጁቬንቱስ እተካይዶ ናይ ፍርቂ ፍጻሜ ግጥም ቀዳማይ እግሪ ኣይክስለፍን እዩ። ብዘይካዚ ፈደረሽን ኩዕሶ እግሪ ኢጣልያ እዞም ኣብ ማንቸስተር ዩናይትድ ደቂ ጋንታ ዝነበሩ ተጻወትቲ ዓሌታዊ ትሕዝቶ ብዘለዎ ዘየድሊ ጸርፊ ተዘላሊፎም ከይኮኑ ጉዳዮም ክምርምሮ ከም ዝኽእልን ተወሳኺ መቕጻዕቲ ክብየነሎም ተኽእሎ ከም ዘሎን ኣፍሊጡ ኣሎ። ኣብቲ ብሰሉስ ምሸት ዝተኻየደ ግጥም ኢንተር ሚላን ንኤሲ ሚላን 2 ብ1 ከም ዝረትዓታ ይፍለጥ። ብሪጣንያ ኣብ ልዕሊ ሮማን ኣብራሞቪች ማዕቀብ ከተጽንዕ ጻውዒት ቀሪቡላ። ብቀዳማይ ሚኒስተር ቦሪስ ጆንሰን ዝምራሕ መንግስቲ ብሪጣንያ ኣብ ልዕሊ ወናኒ ክለብ ቸልሲ ሮማን ኣብራሞቪች ናይ ማዕቀብ ስጉምቲ ንኽወስድ ሓያል ጸቕጢ ይግበረሉ ከም ዘሎ ተሓቢሩ። ብመሰረት ማዕከናት ዜና እንግሊዝ፣ ሓያለ ኣባላት ባይቶ እታ ሃገር እቲ ሩስያዊ ቢልዮነር ቀንዲ መሳርሒ ናይቲ ብግህሰት ሰብኣዊ መሰል ዝኽሰስ ፕረዚደንት ሩስያ ቭላድሚር ፑቲን ምዃኑ ብምግላጽ እዮም መንግስቲ እንግሊዝ ኣብ ልዕሊኡ ማዕቀብ ከጽንዕ ዝጽውዑ ዘለዉ። ቀንዲ ተቓዋሚ መንግስቲ ክረምሊን ምዃኑ ዝንገረሉን ኣብዚ እዋን ኣብ ሞስኮ ተቐይዱ ዝርከብን ሩስያዊ ኣሌክሰይ ናቫልኒ ዝሓለፈ ሰሙን ኣብ ዝሃቦ ሓበሬታ፣ ሃገራት ምዕራብ ንጉዳይ ግህሰት ሰብኣዊ መሰላት ሩስያ ደው ከብልኦ እንተኾይነን ንሮማን ኣብራሞቪች ክቐጽዕኦ ከም ዘለወን ድሕሪ ምግላጽ እዩ እቶም ኣባላት ባይቶ ንቦሪስ ጆንሰን ጻውዒት ዘቕርብሉ ዘለዉ። ኣብ ኣርሰናል ብርኪ ዓዲጉ ዝነበረን ኣብዚ እዋን ድማ መዋሊ ክለብ ኤቨርተን ዘሎን ወናኒ 16.5 ቢልዮን ዶላር ዝኾነ ኣሊሸር ኡስማኖቭ ዝተባህለ ካልእ ሩስያዊ በዓል ሃብቲ እውን ቀንዲ መሳርሒ ናይቲ ፕረዚደንት ምዃኑ ብምኽሳስ ምስ ኣብራሞቪች ማዕቀብ ክግበረሉ እቶም ኣባላት ባይቶ ይጽውዑ ኣለዉ። ሮማን ኣብራሞቪች ንቸልሲ ኣብ 2003 እዩ ዓዲግዋ። እዚ ኣሰልጠንቲ ንምብራር ድሕር ዘይብል ቢልዮነር ኣብዚ ሰሙን እዚ ንእንግሊዛዊ ፍራንክ ላምፓርድ ካብ መዝነቱ ድሕሪ ምብራሩ እቲ ስጉምቲ ንብዙሓት እንግሊዛውያን ባህ ከም ዘየበሎም እዩ ዝሕበር። ተወሰኽቲ ዜናታት። እንግሊዛዊ ኮኸብ ኣጥቃዓይ ቶተንሃም ሃሪ ኬን ጋንትኡ ብሓሙስ ምሸት ኣንጻር ሊቨርፑል ኣብ ዘካየደቶ ጸወታ ድሕሪ ዘጋጠሞ መጉዳእቲ ንንውሕ ዝበለ መዓልታት ካብ ጸወታ ክርሕቕ ከም ዝኽእል ኣሰልጣኒኡ ሞሪኖ ኣፍሊጡ። ሃሪ ኬን ኣብ ክልተ ዓንካር ዓንካሪት እዩ ተሃሪሙ ዘሎ። ብፍላይ ድማ እታ ሓንቲ ኣዝያ ተሃስያ ዘላ ዝበለ ሞሪኖ ኣብ ቀረባ ግዜ ሓውዩ ናብ ጸወታ ክምለስ ኣጠራጣሪ ምዃኑ ኣሚቱ። ወዲ 27 ዓመት ብሉጽ ኣጥቃዓይ ኬን ኣብ ቀዳሞት ደቓይቕ ናይቲ ጸወታ ብኣከፋፋሊ ሊቨርፑል ቲያጎ ኣልካንታራ ድሕሪ ምህራሙ እዩ ኣብ ፍርቂ ናይቲ ጸወታ ምኽኣል ስኢኑ ኣብ ሜዳ ክወድቕ ተራእዩ። ከይጸንሐ ድማ ብኤሪክ ላሜላ ተተኪኡ። ሃሪ ኬን ቀልጢፉ ሓውዩ ናብ ጸወታ ክምለስ እንተዘይክኢሉ ጋንትኡ ቶተንሃም ክትግዳዕ ከም እትኽእል ድማ ብዙሓት ተንተንቲ ስፖርት ርእይቶኦም ይህቡ ኣለዉ። ኣርሰናል ነዚ ኣብ ሰሙን እዚ ካብ ሪያል ማድሪድ ብልቓሕ ዘፈረመቶ ኖርዌጃዊ ማርቲን ኦዲጋርድ ሰሙናዊ 110,000 ፓውንድ መሃያ ክትከፍሎ ምዃና VG ዝተባህለት ጋዜጣ ኖርዌይ ሓቢራ። እዚ ድማ ዕጽፊ ናይቲ ኣብ ሪያል ማድሪድ እንከሎ ዝኽፈሎ ዝነበረ መጠነ መሃያ ምዃኑ እታ ጋዜጣ ወሲኻ ተመልክት። እዚ ወዲ 22 ዓመት ኣብ ትሕቲ ኣሰልጣኒ ዚነዲን ዚዳን ቦትኡ ከውሕስ ብዘይምኽኣሉ እዩ ንሓሙሽተ ኣዋርሕ ምስ ኣርሰናል ብልቓሕ ክጻወት ክታሙ ኣንቢሩ ዘሎ። ሪያል ማድሪድ ድማ ኣምሳይኡ ካብ ኣርሰናል 2 ሚልዮን ዩሮ ክፍሊት ክትቅበል እያ። ኦዲጋርድ ኣብቲ ኣርሰናል ጽባሕ ቀዳም ኣንጻር ማንቸስተር ዩናይትድ እተካይዶ ግጥም ፕሪምየር ሊግ ብምስላፍ ምስ ደገፍቲ ኣርሰናል ክላለ ትጽቢት ይግበር። ብሓድሽ ጀርመናዊ ኣሰልጣኒ ቶማስ ቱሸል ክትእለ ጀሚራ ዘላ ቸልሲ ንገዲም ተኸላኻላይ ባየር ሙኒክ ዴቪድ ኣላባ ዝመጽእ ክረምቲ ከተፈርሞ ድሌት ከም ዘለዋ ተሓቢሩ። ብመሰረት ስካይ ስፖርት፣ ቸልሲ ነቲ ዝመጽእ ክረምቲ ውዕሉ ዘብቅዕ ወዲ 28 ዓመት ኦስትርያዊ ተኸላኻላይ ብናጻ ዝውውር ከተፈርሞ ትሓስብ ዘላ፣ ማንቸስተር ዩናይትድ፣ ሊቨርፑልን ሪያል ማድሪድን ዝርከበአን ዓበይቲ ክለባት ነቲ ተጻዋታይ ንምውናን ተበግሶ ኣብ ዝወስዳሉ ዘለዋ እዋን እዩ። ኣላባ ዋላ እኳ ኣብ ቡንደስሊጋ ንተወሰኽቲ 4 ዓመታት ክጻወት ብባየር ሙኒክ ሓድሽ ውዕል ቀሪቡሉ እንተሃለወ፣ ንሱ ግን ክሓስበሉ እየ ብዝብል ምኽንያት ገና ኣይተቐበሎን ኣሎ። ጋዜጣታት ስጳኛ ኣብ ፈለማ ናይዚ ወርሒ እዚ ኣብ ዝዘርግሖ ሓበሬታ፣ ዴቪድ ኣላባ ምስ ሪያል ማድሪድ ክጽንበር ኣብ ስምምዕ በጺሑ ከም ዘሎ ኣመልኪተን ነይረን እየን። እዚ ይኹን እምበር፣ እቲ ሓበሬታ ካብ ሓቂ ዝረሓቐ ምዃኑ ብምግላጽ እዩ ወላዲ ኣላባ ነጺግዎ ዘሎ። ስካይ ስፖርትስ ከም ዝሓበረቶ እንተኾይኑ፣ ገለ ካብቶም ኣሰልጣኒ ቶማስ ናብ ሜዳ ስታንፎርድ ብሪጅ ንኽመጽእ እጃም ዘበርከቱ ወከልቲ ቸልሲ፣ ምስ ዴቪድ ኣላባ እውን ዝርርብ ጀሚሮም ኣለዉ። ኣላባ ምስ ባየር ሙኒክ ኣብ ዝተጻወተለን 13 ዓመታት፣ ትሽዓተ ግዜ ጽዋእ ቡንደስሊጋ ከልዕል እንከሎ፣ ክልተ ግዜ ድማ ጽዋእ ሻምፒዮንስ ሊግ ከም ዝሰፍሰፈ ይፍለጥ። ማንቸስተር ዩናይትድን ዌስትሃምን ብጉዳይ ምስግጋር ጄዚ ሊንጋርድ ኣብ ስምምዕ ከም ዝበጽሓ ተሓቢሩ። ብመሰረት እቲ በጺሐንኦ ዘለዋ ስምምዕ ከኣ ሊንጋርድ ካብ ማንቸስተር ዩናይትድ ወጺኡ ምስ ዌስትሃም ብልቓሕ ክጻወት እዩ። እዚ ማለት እዚ ዓመተ ስፖርት እዚ ክሳዕ ዝዛዘም ምስ ዌስትሃም ክጸንሕ እዩ። ማንቸስተር ዩናይትድ ዋጋ ልቓሕ ናይዚ ወዲ 28 ዓመት እንግሊዛዊ ኣከፋፋሊ 1.5 ሚልዮን ፓውንድ ምዃኑን ሰሙናዊ ደሞዙ ድማ 80,000 ፓውንድ ከም ዝኾነን ድሕሪ ምሕባራ፣ እቲ ኣብ መንጎ ክልቲኤን ክለባት ተጀሚሩ ዝነበረ ዝርርብ ንግዚኡ ክቋረጽ ክኢሉ ነይሩ እዩ። ኣብ ትሕቲ ኣሰልጣኒ ሶልሻየር እኹል ናይ ምጽዋት ዕድል ስኢኑ ዝጸንሐ ሊንጋርድ፣ ኣብ ዌስትሃም ዝሓሸ ናይ ምጽዋት ዕድል ብምርካብ ክደምቕ ከም ዝኽእል እዩ ዝግለጽ ዘሎ። ሓለቓ ጋንታ ቸልሲ ሴዛር ኣዝፔሊኩዌታ ምስ ወዲ ጋንትኡ ኣንቶኒዮ ሮድሪገዝ ብዙሕ ግዜ እዩ ዝበኣስ ንዝብል ወረ ኣሉታዊ ምላሽ ሂቡሉ። ኣብ መንጎኦም ዝተፈጠረ ዝኾነ ጸገም ከም ዘየለ እውን ወሲኹ ሓቢሩ ኣሎ። ጋዜጣ ዴሊ ቴሌግራፍ ድሕሪ ምብራር ፍራንክ ላምፓርድ ካብ ቸልሲ ኣብ ዝዘርግሓቶ ጸብጻብ፣ ሮድሪገዝ ኣብ እዋን ልምምድ ምስዚ ሓለቓ ጋንታ ብተደጋጋሚ ከም ዝበኣስን ክሳብ ብጉስጢ ከም ዝተሃራረምን ሓቢራ ነይራ። እንተኾነ ኣዝፔሊኩዌታ ኣብ ሓበሬትኡ፣ ዝኾነ ተጻዋታይ ኣብ ግጥም ስዕረት ምስ ዘጋጥሞ ናብ ከቢድ ወጥርን ቁጥዐን ከምርሕ ይኽእል እዩ። ካብኡ ሓሊፉ ግን ምስ ወዲ ጋንትኡ ዝጋጨወሉ ምኽንያት ኣይህልዎን ድሕሪ ምባል፣ ኣብ መንጎ ኩሎም ተጻወትቲ ቸልሲ ጽቡቕ ስኒትን ፍቕርን ከም ዘሎ ኣረዲኡ። ዝኸበርኩም ፍቱዋት ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ተፈጺሙ ኣሎ። ናይ ወትሩ ምክትታልኩም፣ ርእይቶኹምን ነቐፌታኹምን ኣይፈለየና። ሰሰናዩ ንኹልና።